بسم آبن ولدن منفس قدسن حدا أملاك آمين. كريستوس تنسى أموتان بعبي هايلي وسلطان أسرو لسيطان أغازو لأدام سلام أمزيس كونه فسها وسلام سولوس دهري سوني معدو زلا سولوس دما توماس تباهلا تتواع سولوس توماس تباهلا تتواع توماس مالت ፀሓይ ማለት እዩ። ኣብ ዮሐንስ ወንጌል ምዕራፍ 20 ፍቕዲ 24 ስጋብ 30 ከም ንብቤ ዮሐንስ ወንጌል ምዕራፍ 20 ካብ ፍቕዲ 24 ስጋብ 30 ሓደ ካብቶም 12 እቲ ማንታ ዝበሃል ቶማስ ግና ኢየሱስ ክመጽእ ከሎ ምስኣቶም ኣይነበረን። እቶም ካልኦት ደቀ መዛሙርቱ ከዓ ንጎይታ ርኢናዮ በልዎ። ቶማስ ግና ኣሰርቲ ሽንካር ኣብ ኣእዳዉ እንተዘይረኣኹ ኣጻብዐይ ድማ ኣብቲ ዝተሸንከሮ እንተዘይእተኹ ኣብ ጎኑ እውን ኢደይ እንተዘይእተኹስ ኣይኣምንን እየ በሎም። ድሕሪ 8 መዓልቲ ከዓ እቶም ደቀ መዛሙርቱ ከም ብሓድሽ ኣብ ውሽጢ ቤት ነበሩ። ቶማስ እውን መሳቶም ነበረ። ማዕፁ ተሸጊሩ ከሎ ኢየሱስ መፀ ኣብ ማእከሎም ደው ኢሉ እውን ሰላም ንኣኻትኩም ይኹን በሎም። ድሕሪ እዚ ከዓ ንቶማስ ኣጻብዕካ ናብዚ ኣምፅእ፣ ንእዳወይ ረአይ፣ ኢድካ ናብዚ ኣምፅእ እሞ ናብ ጎድነይ ኣእትዎ፣ ኣማኒ እምበር ዘይኣማኒ ኣይትኹን በሎ። ቶማስ ከዓ መሊሱ ጎይታዬን ኣምላኸይን በሎ። ኢየሱስ ከዓ ስለ ዝረኣኻኒ ኢኻ ዝኣመንካ እቶም ከይረኣዩ ዝኣምኑ ብፁዓን እዮም በሎ። ኢየሱስ ድማ ኣብዚ መጽሓፍ ዘይተጻሕፈ ካልእ ብዙሕ ተኣምራት ኣብ ቅድሚ ደቀ መዛሙርቱ ገበረ። ኣብ ዕለተ ትንሣኤኡ ሰንበት ምሸት ጎይታናን መድሓኒትና ኢየሱስ ክርስቶስ ሃዋርያት ኣብ ዝተኣከበሉ ኣብ ዕፁ ማዕፆ ኣትዩ ክገለጸሎም ከሎ ኣብ መንጎም ቶማስ ሃዋርያ ኣይነበረን። ጸኒሑ ካብ ዝነበረሉ ምስ ተመልሰ ብዕለተ ሰሉስ ነቶም 10 ቅዱሳን ሃዋርያት ቅዱሳን ኣንስተን ቅዱሳን ኣርድእትን ትንሣኤ ጎይታ ምስ ነገርዎ ከይረኣኹ ኣይኣምንን ብምባሉ ኣብ ሰሙኑ ጎይታ ዳግማይ ቶማስ ኣብ ዝተረኸበሉ ስለ ዝተገልጸ ኣማኒ እምበር ዘይኣማኒ ኣይትኹን ኢሉ ጎይታ ብፍቕራዊ ኣጋሳስፃ ገሰጾ። ከም ዝገሰጾን ካሊእ ብሰፊሑ ኣብ ዳግማይ ትንሣኤ ብኣቦታትናን ክንመሃሮ ኢና እምበር እዚ መዘከርታ ክኸውን ተባሂሉ እዚ ዓለት ብሃዋርያት ቅዱስ ቶማስ ተጸዊዓ። ቅዱስ ቶማስ ሓደ ካብቶም ጎይታናን መድሓኒትናን ኢየሱስ ክርስቶስ ዝሓረዮም 12 ሃዋርያት ሓደ እዩ። ወንጌል ዝሰበኸሉ ዝነበረ ከዓ ኣብ ሂንድን ፋርስ ናይ ሎሚ ኢራን እዩ ነይሩ። ዮሐንስ ምዕራፍ 10 ፍቕዲ 3 ነዚ ከይረአኹምዎ እተፍቅርዎ ሕጂ እውን ከይረአኹምዎ ብኡ እተኣምኑ ዘለኹም ነቲ መደምደምታ እምነትኩም ንሱ ድማ መድሓን ነፍሳትኩም ምስ ረኸብኩምዎ ብዘይንገርን ክቡር ሓጎስን ተሓጎሱ ኢኹም። ቀዳማይ ጴጥሮስ ምዕራፍ 1 ካብ ፍቕዲ 8 ክሳብ 9 ኢየሱስ ከዓ ሳላ ዝረኣኻኒ ኢኻ ዝኣመንካ እቶም ከይረኣዩ ዝኣመኑ ብፁዓን እዮም በሎ። ወንጌል ዮሐንስ ምዕራፍ 20 ፍቕዲ 29 ኣነን ንስኹምን ከይረኣና በቲ ዝተነግረና ብዘንበብናዮን ብምእማንና ብፁዓን ኢና እሞ ጸጋ ብፁዕነትና ብፍቓድ ስጋና ኣይንርሳሐዮ። ኣብ እምነትናን ኣብ ሃይማኖትናን ድማ የጽንዓና እግዚአብሔር። በረኸት ትንሣኤዩ ኣይፈለየና። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ሰላም ንሃገርናን ንዓለምናን የውርደልና እግዚአብሔር።